ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሎሚ ንመናእሰያት ሃገረይ ገለ ካብቶም ኣዝዮም ኣነቓቓሕቲ እንዳዘናግዑ ዝምህሩ ጥቕስታት ብዛዕባ ንባብ መጽሓፍ ብኣብ ለውጢ ዓለም ንዓቢ እጃም ዘለዎም ሰባት ዝተዘርቡ ጥቕስታት ከጋብዘኩም እየ። ቅድሚ እዚ ትሕዝቶ ምስማዕኹም ግን ላይክ፣ ሼር፣ ኮፕሊንግ ምግባር ኣይትረስዑ። ንዘመናት ኣነን ንስኻን እቲ ሓደ ብቓላት ካልኦት ምጽንናዕን ምትብባዕን ረኺብና ኢና። እዞም ጥቕስታት ካብ መጽሓፍ ቅዱስ ክኾኑ ይኽእሉ፣ ካብ ፍላስፋታት ወይ ድማ ተቓለስቲ ንሓርነት ብዘየገድስ ፍልጠትና ከነስፍሕ ናብ ካልእ ምዕባለ ክንጥምት ገይሮምና እዮም። ኣብ ዙርያ እቲ ዝተጻሕፈ ቃል ዘሎ ባህሊ ሎሚ ሕብረተሰብ ዓለም ምዕባሌኡ ኣብ ዝሓሰ ደረጃ ንኽበጽሕ ሓጊዙ እዩ። እዞም ምሩጻት ጥቕስታት እዚ ካብ እንግሊዝኛ ዝተተርጎመ ኮይኑ ናይ ዓበይቲ ጸሓፍቲ፣ ደለይቲ ፍትሒ፣ ራእዮም ዘግሃዱ፣ ተዋሳእቲ፣ ፍላስፋታት፣ ገጠምቲ፣ ፈጠርትን ካልእን ዝርከብዎም ኣዝዮም ኣገደስቲ ጥቕስታት እዮም። እዞም ብዛዕባ ንባብ ነቕርቦም ጥቕስታት ኣብ ጉዕዞ ህይወትካ ንዝቕጽል ጉዕዞ ዕላማኻ ዝሓሸ ውጽኢት ክትረኽበሉ ክሕግዙኻ ይኽእሉ እዮም። ከምኡ እውን ጀሚርካ ኣብ ምዕራፉ ከየብጻሕካ ንዘወንዘፍካዮ ዕላማኻ ከዘኻኽሩኻ ይኽእሉ እዮም። ስለዚ ነዛ ቪድዮ ተኸታቲልካ ናብ መቕርብካ፣ ስድራ ቤትካ፣ ፈተውትኻ፣ ጀምዓኻ፣ ኣዕሩኽትኻ ካልእን ሸር ብምባል ኣንበብቲ ንኽኾኑ፣ ኣብ ህይወቶም ተረባሕቲ ንኽኾኑ እጃምካ ኣበርክተሎም። ቀዳማይ፣ ኣንባቢ ቅድሚ ምማቱ 1000 ህይወት ይነብር። እቲ ፈጺሙ ዘየንብብ ሰብ ግን ሓንቲ ህይወት ከማን ተረዲእዎ ይነብራን። ምንባብ ፈጺመ ኣይፈቱን ነይረ። ሕጂ ግና ሓደ ወዲ ሰብ ብዘይ ማይን መግብን ክነብር ኣይክእልን። ኣነ ግን ኮላይ ብዘይ ምንባብ እየ ክነብር ዘይክእል። ቴሌቪዥን ኣዝያ መሃሪት ኮይና ረኺበያ። ኣብ ቅድሚ መጽሓፍ ግን ፍርቂ ዋጋ የብላን። ብዝያዳ ብዝነበብካ መጠን ዝያዳ ነገራት ክትፈልጥ ኢኻ። ብዝያዳ ብዝተምሃርካ መጠን ዝያዳ ተደላይን ክቡር ሰብ ክትከውን ኢኻ። ኩሉ ግዜ ክልተ መጻሕፍቲ ኣብ ጁባይ ይሕዝ ነይረ። ሓንቲ ንኸንብባ፣ ሓንቲ ድማ ክጽሕፈላ። እቲ ዝያዳ ክድንገጸሉ ዝግብኦ ሰብ እቲ ምንባብ ዘይክእል ዘይኮነስ እቲ ምንባብ ዘይፈቱ እዩ። መጻሕፍቲ ከም ኣልኮል ኣብ ባራት እንተዝሽየጡ ቤት ፍርዲ ንፋስ ንኽኣትዎ ተባሂሉ ኣብ ዓመት ሓንቲ ግዜ ጥራይ ምተኸፍተ። ቆልዑ ኣንበብቲ ክኾኑ መጻሕፍቲ ምቹእነት ክኾኑ እምበር ክፈርሑ የብሎምን። መጻሕፍቲ ዘሰክፉ ክኾኑ የብሎምን። መስሓቕን መሳጥን ድንቅን ክኾኑ ኣለዎም። ኣንባቢ ምዃን ምምሃር ድማ ዘደንቕ ብልጫ እዩ ዝህብ። ንቆልዑ ባዕልኻ ዘየንበብካዮ መጽሓፍ ፈጺምካ ከይትህብ። መጻሕፍቲ ንሓደ ሰብ ፈጠራውን ንፉዕ መራሕን ክገብርዎ ይኽእሉ እዮም። መጻሕፍቲ ዘየንብብ ሰብ ካብቲ ምንባብ ዘይክእል ሰብ ኣይበልጽን እዩ። ስድራ ኣንብብ ተርእየኒ፣ ኣነ ድማ ንዓለም ዘንቀሳቕሱ ሰባት ከርእየካ እየ። ብዝሒ መጻሕፍቲ ኣዝዩ ብዙሕ እኳ እንተሎ፣ ዘንብቡ ሰባት ክንደይ ኮን እዮም? ሓደ ዘየንብብ ሰብ ጾር ኣብ ዙርያኡ ዝነብሩ ዘለዉ ሰባት እዩ። ንባብ ዘይትፈቱ እንተኾንካ፣ ትኽክለኛ ህይወት ኣይተረደእካን ማለት እዩ። ነዛ ቪድዮ እንተፈቲኻያ፣ ናብ መቕርብካን ናብ ፈተውትኻን ሸር በላ። እስክታውሎ ኣውሎ ሰዶ እስክታውሎ ኣውሎ ሰዶ እስክታውሎ ኣውሎ ሰዶ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍክን ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ ኣቤት ውራይ ስብሕቲ ላም ጥራይ ዘይምምካራ ናባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንግሆ ንርኢ ሳልስታ ኣታ እንታይ ከበሉ እንዳባ ሳልስታ ንርኢ ሳልስታ። እንታይ ክኽብሉ። ካብቲ ጸላም ሓሳዊ ኢለ ዝጻብኣኪ ክደሊ ክንደይ ተሓናኹለ ተጻይኪ ከለሊ መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂርኪ እቲ መርዓት በቒቕኪ እምብዛ፣ ውራይኪ ተሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክኒ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ነባላሺ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ። እንታይ ክኽብሉ።